ናይ ምዕራባውያን ፊልምን ሙዚቃን ኢንዱስትሪ ኣብ ጸልማት ዓለም ካብ ዝኣቲ ብዙሕ ቁጽሩ እዩ። ኣብ ስርሖም ጸረ ክርስቲያንን ሰይጣናዊን መልእኽትን ከመሓላልፉ ጀሚሮም ኣለዉ። ኣብ ፊልምታቶም ኣጀንዳ ይሁዳ ዘስፋሕፍሕ ገጸ ባህርያ ብምእታው ነዚ ዝኸፍአ ሓጢኣት ኣብ ኣእምሮ ተዓዘብቶም ብፍላይ ድማ ኣብ ናይ ህፃናት ኣእምሮ ንምህናጽ ዓብዪ ስራሕ ሰሪሖም እዮም። ናይ ሙዚቃ ኢንዱስትሪኦም ከይተረፈ ኣብ ደርፍታቶም ሙዚቃኦምን ቪድዮታትን ክብሪ እግዚኣብሔርን ቅዱሳንን ዘዋርዱን ዘላግጹን ነገራት ብምእታው ነቶም ኣዒንቶምን ኣእዛኖምን ከፊቶም ዝሰምዕዎም ሰባት ሰይጣናዊ መልእኽቲ ከመሓላልፉን ከቕርቡን ጸኒሖም እዮም። ኣብ ናይ ሎም ቪድዮና ብዛዕባቲ ኣብ መላእ ዓለም ብዘለዉ ክርስቲያናት እዚኣ እትኽበር እግዚኣብሔር ብስጋ ዝወለደት ኣዴና ቅድስት ድንግል ማርያም ብዘይግቡእ ገበረቶ ምቕላድን ውርደትን ዘጋጠማ ዘይተጸበየቶ ዘሰንብድን መወዳእታ ኣብ ከበራ ሙዚቃዊ ቪድዮታታን ክነግረኩም ይኸውን። ኣሜሪካዊት ደራፊትን ናይ ደርፊ ግጥሚ ተዋሳኢትን ማዶና ብዙሓት ኣድነቕታ ንግስቲ ፖፕ ሙዚቃ ተባሂላ ዝፍለጥ ደርፊ ካብ እትጅምር ኣትሒዛ ብጽዩፍ ቃላት ዝተመልአን ኣጸያፊ ትሕዝቶ ዝሓዘን ግጥምታታ ትፍለጥ። ብፍላይ ምስ ሃይማኖት ብምትእሳር ብዙሓት ክርስቲያናት በቲ ኣብ ደርፍታታ እትጥቀመሎም ግጥሚ ንሃይማኖትን ንኣምላኽን ዘየኽብር ብምዃኑ ይቁጥዑን ይጸልዋን። እዛ ስነ ጥበባዊት ካብ ስራሕቶም ዘሕፍር ስራሕቲ ንክርስቲያንን ክርስቶስን ንድንግል ማርያምን ዘላገጸሎም ሓዊስኻ ከምቲ ኣብ ስእሊ ትርእይዎ ዘለኹም ኣብዛ ንመሸፈኒ ሙዚቃ ዝተሰኣለታ ስእሊ ንቅድስት ድንግል ማርያም ኣደ ጎይታና መድኃኒትና ኢየሱስ ክርስቶስ ፈጣሪ ዓለማት ክትላገጸላ ትርአ። ከምቲ ትርእይዋ ዘለኹም ድምፃዊት ማዶና ከም ድንግል ማርያም ተኸዲና ልባ 7 ጦራትን ኩናትን ይረአዩ። ንብዓት እውን ካብ ዒንታ ክውሕዙ ይረአይ። ኣብ ርእሳ ዘውዲ ዝመስል ነገር ተኸዲና ኣላ። እቲ ዘውዲ እውን ብዕሾኽ ዝመልአን እዩ። ንሰብ ቅዱስ ዝኾነ ንዓኣ ዝረኸሰን እዩ። ከምዚ ዝኣመሰለ ዋዛታት ናብ ንቡር ክትገብሮ ትጽዕር ኣላ። ሰባት ቅዱስ ኢሎም ዝሓስብዎ ንሳ ድማ ብዝረኸበቶ ዕድል ንምርካስ ናይ ኣእምሮ ክርስቲያንን ንምብስባስ ትጽዕረላ። ኣብ ካልእ ስእላ ንክርስቶስ ክትላገጽ ንረኽባ። ኣብዚ ስእሊ ማዶና ንርእሳ ከም ክርስቶስን ካልኦት ኣብ ከባቢኣ ዝነብራ ደቂ ኣንስትዮ ድማ ከም ደቀ መዛሙርቲ ጌራቶም ኣላ። ክርስቶስ ምስቶም 12 ደቀ መዛሙርቲ ኣብ ዳሕራዋይ ድራር ገበሮ ነገር ከምቲ ትርእይዋ ዘለኹም ግና ንኻልኦት ደቂ ኣንስትዮ ከም ደቀ መዛሙርቲ ንገዛእ ርእሳ ድማ ከም ክርስቶስ ጌራታ ኣላ። ስለምንታይ ከምዚ ጌራ ምስ ተሓተተት መልሳ ክርስቶስ ኣብ ናይ መወዳእታ ድራር ምስ ደቂ ተባዕትዮ ደቀ መዛሙርቲ ከም ዝነበረ እዩ። በዚ መንገዲ እውን ቀይረዮ። ቃል ብቃሉ ከምኡ ዝበለቶ ክርስቶስ ኣንስታዊ መንፈስ ስለ ዝነበሮን ንደቂ ኣንስትዮ ስለ ዘይፈቱን እዩ። ከምኡ ብምግባራ ድማ ክርስቶስ ንደቂ ኣንስትዮ ከም ዝጸልኣ ብዝያዳ ምስ ጾታን ግብረ ሰዶማውን ኣጀንዳ ብምትእሳር ከተርኢ ትፍትን። ስለዚ ድፍረታ ኣብ ካልእ ተግባራት ክንሪኦ ንኽእል ኢና። ኣብዛ ስእሊ እውን ምንጻል ክትስፋሕፍሕ ንርኽባ። ቅዱስ ቃል ኣምላኽ መጽሓፍ ቅዱስ ሓጢኣት ምዃኑን ቁልዑ ምቕታል ሓጢኣት ዝኾነን ብምባል ምንጻል ጥንሲ ዘስፋሕፍሕ ናይ ሓንቲ ደርፋ ከቨር ፎቶ እያ። እቲ ጥራሕ ኣይኮነን ነውሪ ናይዛ ደራፊት ክሳብ ሕጂ ብስእሊ ጥራሕ ኢና እላገጽ ርኢና እያ። ኣብ ሓደ እዋን ኣብ ዘዳለወቶ ኮንሰርት ናይ ጎይታና መድኃኒትና ኢየሱስ ክርስቶስ ኣክሊል ዕሾኽ ኣንቢራ ደም ዝመስል መመላኻኽዒ ብምግባር ኣብ ቅድሚ እኩብ ህዝቢ ኣላጊጻቶ። ድሕሪ እቲ ኮንሰርት ብዙሓት ኣብቲ መደብ ዝነበሩ ክርስቲያናት ብተግባራ ዝስምዕዎ ናይ ቁጥዐ ብስጭት ስምዒት ገሊጾም። እዚ ድማ ዓብዪ ተቃውሞ ኣስዒቡ ነይሩ። ኣብቲ ብ1979 ዝሰርሐቶ ሙዚቃዊ ቪድዮ ሓደ ጸሊም ሰብኣይ ኣብቲ ቪድዮ ናይ ጎይታ ኢየሱስ ክርስቶስ ክጻወትን ኣብዚ ክትገልጾ ዝሕፍር ንጥፈታት ክትገብር ብንጹር ይርአ። ሕጂ ድሕሪ እዚ ኩሉ ጠርፍን ውርደትን እግዚኣብሔር እዛ ሰበይቲ ኣብ ዝቐረባ እዋን ብኸቢድ ሓሚማ ንህይወታ ኣብ ሓደጋ ዘእቱ ኩነታት ከም ዘላ ዝተፈላለዩ ማዕኸናት ዜና ይሕብሩ ኣለዉ።